بعلين بسنفناين بزمصاخوم ጉድለታት ክሳብ ሕጂ ብግዴታ ክሳብ $3000 ከም ዝሕውል ተገይረ ኣለኹ እዚ ከይኣኽለኒ ግን ብፈለጥተይ ብሕብረተሰበይ ብመሓዙተይ ብዕሩኽተይ ከይጽረፍን ከይዋረድን ለይትን ቀትርን ኣብ ጭንቀት ተሸሚመ ይርከብ ይሕዋተይ ከም ዝናተይ ሸይጣናዊ ስራሕ ብዙሕ ግዜ ከም ዝተገብረን ከም ዝተሰምዐን ጽቡ ገይረ ይፈልጥ የግዳስ ኣብዝናተይ ጉዳይ በጽሑ ግን መልክዑ ቁሩብ ቅይር ስለ ዘበለ ኣሻቂልኒ ይርከብ ይሕዋተይ ስለዚ ካብዝ ናይ ድሑራት ዝኾነ ስራሕ ኣብ ልዕለይ ወሪዱ ዘሎ ጉዳይ ተማሂርኩምን ከምኡውን ሰሚዕኩምን ልባዊ ዝኾነ ምኽሪ ክትልግስለይ ብትሕትና ይላወበኩም ይሕዋተይ ነዛ ቪድዮ እዚኣ እንድሕር ደኣ ብምልኣተ ተኸታቲልና ብጣዕሚ ሃናፂትን መሃሪትን ኮይና ክትረኽብዋኹም ናብ ብዙሓት ክትበጽሕ ሼር ላይክ ኮመንት እንደገና ኣብዛ ዩቲዩብ ክትርእይዋ ከለኹም ላይክ ጌርኩም ተተጅምርዋ ደስ ይብለኒ ምክንያቱ ናብ ብዙሓት መታ ንክትበጽሕ ዕድል ንክትረክብ ካልእ ነገር ከዓ ሳብስክራይብ ዘይገበርና ሰባት እንድሕር ደኣ ንከታተል እንድሕር ሃሊና እታ ናይ ሳብስክራይብ ባተን ጥውቕ ኣቢልና ሳብስክራይብ ተንገብር ከዓ ካብ ልቢ ይመስግን ናብ ብዙሓት ክትበጽሕ ሼር ላይክ ኮመንት ታንክ ዩ ዕድመይ ኣብዚ ናይ መንእስያት ዘሎ ዕድመ ዝርከብ ኮይኑ ኣብዚ ኤውሮጳ 6 ዓመት ነቢረ ኣለኹ ስለዚ ይሕዋተይ ብፍላይ ከዓ መንእስያት ዋላው ነቶም ብዕድመ ማይስቲ ዘበልኩም ድፍእ ዘበልኩምን እውን ዝብለኩም ነገር የብሉምን እዚ ጉዳይ እዚ እንተ ሰማዕኹም ስለዚ እዚ ጉዳይ ናባኹም ዘብሎ ዘለኹ ኣርእስቲ ሓደ ነገር ንስኻትኩም መንእስያት ብሕልፊ ክትመሃሩሉ ካልእ ነገር ከዓ ሓደ ሃናጽ ዝኾነ ልባዊ ምኽሪ እንተረኸብኩሉ ናባኹም የብሎ ኣለኹ ይሕዋተይ ካብ መዓልታት ሓደ መዓልቲ ብመንገዲ ፌስቡክ ማለት መሰንጀር ሃይ ዝብል መልእኽቲ ስለ ዝመጸኒ እንደገና ከዓ ብዘይፈልጦ ሰብ ፍሬንድ ሪኮስት ስለ ዝተሓተትኩ ነቲ ፍሬንድ ሪኮስት ተቐቢለ ሃይ ዝብል መልሲ የሰዲደ ከም ተወሳኺ ስዒቡ መልእኽቲ መጺኒ ሙሉእ ዝኾነ መልእኽቲ ማለት በመሓርኛ ስለ ዝነበረ ዋላ ሓንቲ ክርዳኣኒ ኣይከኣለን ነት ነገራት ግን ግዜ ማዕቢሉ ስለ ዘሎ ኣተርጉሜ እንታይ ይብልኩም ዘሎ ፈሊጠ ሰላም መኒኻ ከመይ ትኸውን ኣበይ ከም ዘለኻ ዝብል ሕቶታት ነይሩ ነዚ ነገራት እውን ኣነ ኣምሓርኛ ክርዳኣኒ ከም ዘይክእልን ወይ ብእንግሊሽ ክጽሕፈለይ ከም ዘለዋ ወይ ድማ ትግርኛን ተጽሒፋትለይ ከዓ ተመራጽ ዝብል ሓሳብ ገይረ ንሳ ትግርኛ ከም ዘይርዳኣ ኣነ እውን ኣምሓርኛ ከም ዘይርዳኣኒ ስለ ዝተፋለጥና ንሳ ኖርማል ብኣምሓርኛ ገይራ ክሰደለይ ኣነ ከዓ ብእንግሊሽ ገይረ ክሰደላ ኣው ከዓ ንሳ ተርጊማ ክንረዳዳእ ስለ ዝተረዳዳና መልእኽትና ክንቀያየር ጀሚርና ኣብዞም ቀዳሞት ናይ ሌላ ዝኾነ መዓልታት ዝነበረ ዝተለዋወጥናዮ መልእኽቲ ዓብይ መልእኽቲ ኣይነበረን ምክንያቱ በቲ ሕፅረት ናይ ቋንቋ ሓደ ግዜ ካብ መዓልታት ሓደ መልእኽቲ ሰይዳትለይ ንሱ ከዓ ተሸጊራ ከም ዘላ ትበልዖ ከም ሰኣነት ኣብ ገዛ ኸራይ እንዳነበረት ገዛ ኸራይ መኽፈሊ ከም ሰኣነት ስለዚ ካብ ዓቐን ንላዕሊ ተሸጊረ ስለ ዘለኹሲ ፈቓደኛ እንድሕር ደኣ ኮንካ ወይ ድማ ዓቕሚ እንድሕር ደኣ ሃሊካ 1000 ብር ክትሕግዘኒ ይልምነካ ኣለኹ ኢላትኒ ኣነ ተቐዳዲመ ኣለኒ ኣይበልኩዋን ተቐዳዲመ ክሕግዘኪ ኣይበልኩዋን ምናልባት ሕጂ ስለ ዘይብለይ ካልእ ግዜ ደኣ እምበር ሕጂስ የብለይን ምናልባት ካልእ ግዜ ተረኺበ ግን ክሰደልኪ ኢለያ ንጽባሓይቱ ካልእቲ መልእኽቲ ሰይዳትለይ በቲ ዝገበረቶ ሕቶ የቕሬታ ከም ዝሓተተት ንሱውን ተሸጊራ ከም ዘላ እምበር ንዓይ ከተሸግረኒ ከም ዘይደለየት ተዘይኮይኑ ሓደ ነገር እውን ክሰደልካ ይኽእል እንድሕር ደኣ ፈቓደኛ እንድሕር ደኣ ኮንካ ኢላትኒ ኦኬ ስዶዲ እንታይ መስል ኢለያ እዛ ሰብ እዚኣ ከዓ ስእሊ ሰይዳትለይ እዚ ስእሊ ከዓ ዕርቃና ዝወፀት ጥራይ ነብሳ ኮይና በጀኻ የቕሬታ ግበረለይ ከምዚ ኢለ ዕርቃነይ ወፀ ክብረይን ጥራሕ ነብሰይን ዝሰደልካ ዘለኹ ስእሊ ከምዚ ኢለ ዝበልዖ ስለ ዝሰኣንኩ ስለ ዝተሸጉርኩ እምበር ከምዚ ገይረ ክብረይ ኣውሪደ ክልምነካ ኣይግባኣንን ነይሩ ስለዚ ሲ እንተ ኽኢልካ ኣብ ዝሓፀረ ግዜ እንተ ትሰደለይ እተ ትሕግዘኒ ዝበልካ ንዓይ ደስ እምበለኒ ቀልጢፈ ሽግራተይ ክፈትሕ ምኽኣልኩ ዝብል መልእኽቲ ተወሳኺ መጺኒ ነቲ ጥራሕ ነብሳ ኮይና ሙሉእ ኣካላታ ዘርኢ ዝሰደደቶ ስእሊ ዋላ ሓደ ነገር ከኣምና ስለ ዘይከኣልኩ እዚ ስእሊ እዚ ናይ መን እዩ ለምስሓተትኩዋ እዚ ስእሊ እዚ ናተ እዩ ዘጠራጥር ነገር የብልካን ኢላትኒ ኣነ ከኣምና ስለ ዘይከኣልኩ ነዚ ነገር እንድሕር ደኣ ከኣምነክ እንድሕር ተኾይነ ናትክ እንድሕር ደኣ ኮይኑ ገጽኪ ኸፊትኪ ቪድዮ ስደድለይ ኢለያ እዛ ሰብ እዚኣ ግን ሙሉእ ኣካላታ ጥራሕ ወፅያ ዋላ ሓደ ነገር ክዳን ዘይብላይ እዛ ሰብ እዚኣ ተወሳኺ ነገር ሙሉእ ገጻ ዘርኢ ቪድዮ ሰዲዳትለይ ስለዚ ነገራት ክትሓወሰኒ ክኢሉ
أنا زحسبكو نمراجع جزء أطرح فيديو نخسد لي نساجن كم زبالكوهم طرح نفساوكينا فيديو جزء عن دات رأيت سيدات لي نزنا جرزي كترات أرولو أي كعلكن بعض سبزي أمو كاب حق إن لعل تشجيرة هذا سبزي كم جيرة كبرى أوريدا كم زجيرة تلم من زلا بزبل حسب أنا كترات أي كعلكن حراي سلدي أبز حسر جزء كسدل كي إلى كل $100 سديد الله دحر جزء اتملقتي مستقبلته كاب عقمان لعل سلدي كم استقبلت لعل 30 شبر كم زبصحا كاب لبي كم زمسكنت نساون أكلاتا كم زفتخو صبق تدو زبل حتتات بزح ملقتي مصني صبقت مخانا قليصلا توسخ نجر ناي ود تبعتاي ناي نجر سبعي كوينني توسخ نجر فيديو نخسدلي بعلي حتيتيا أبز نجر زجن أنا فيديو كسدل كان دحر أخوينه نسخاون سئلي سددلي إلاتني كترات رايك عالكون ناي منفس شيطان حديرني نزنا جرزي كحسبلو أيك عالكون تقداديمه سئلي طرحي وصي سديدلا ولا حدا قصيجن زيرئي توسخ نجر نساون سئلي سيداتلي قصا زيرئي أبز نجرزي جن فيديو سددلي مسبلكوا فيديو دا سيدل كان دي اندحر دا فيديو كسدل كان دحر تخوينه نسخاون امسايا نايت فيديو سدل كا مولو فيديو قص كازر اندحر سديد كان لي انا سدل كان بر ناتي فيديو سئلن بزح حلكا الاتني انا ابز نجرزي اصفيح كحسب سلازي كالكو لعلن تحتن كواردوم نجرات سلازي كالكو انا ون كم تنسا زبلتني فيديو مولو قص اي زرئي مولو فيديو طرح نفسي كوينه سديد الله كومو غيري فيديو مسدد كلها كم زفتوتني صبق مخاني بزح وداسه زبول ملختي يمصن نيرو انا جن بز غبركو نغرات شعن تتعيسه كمي غيرك ملصو افتناتا زبل دمسيسيه شعن انت هون كدمسيس كايو دا فريح خارخا تطراطير كارخا انا كوم عينه سباي كونكنيلا كتهداني بزح نغر فتينا توسخ نغرون سئلي قصا زير سيدات اللي بزح نجرات سئلتات قصا زيري سدلي نيرا بزي اي تسكف انا كمزم كال سبات ايكونكون سلازي سلخا ناب كال زور ايو مغنيات يبلين توسخنا تيسلونك فيديوتاتونك سدل كايقيله شجر زلو نجر ايكونن سلازي اي تشاقل اجخا الاتني انا جن ولا حدا نجر منفسي كرج اي كالن اذا كل زبلوكم زلخو جن بتزير دان قانقوا ندا مصه ندا ترغومي انا نزناتا ملختي زنبوبو نيره نساون لك كومو مالتي سلازي يحواتي نز تاريخي تسمعوا زلخم نز نجرزي سلمنتاي جيركايو درباي سنف كتبلوني تخليكم انا خبلكم زخل نجرجن اب كوينات زي وعلى بنجرو سلازي نجر من سي نجر سمعت كوينني افتشو غيزي خا اتناي شيطان منفس سلازي عسلكا نسخا تستوبلو النجر بزي مهلاو بزح نجرات يتغيرو توسخ نجرون بفيديو كري ايله بزح غيزي دويللا جن بيناي قنقاينا مو كنرادادا زبل ملقتي تسدلي نيرا دين دحان كفتيو غص كري اكدل سلازلخو سلازبلا اوكي نسخاون كفوتو تبلني تصفلي انا غص اي كفيته بزح تريني ناتا غص جن ايريون ولاون دمصاون اي سمعخون غل طرطاره كا كحدرلي جميرو افت غيزيتي فيديو دول ليله بفيديو غير كري امسدلخو مالتي سلازي كم توسخي بفيديو كولين كريا سلمنتاي زي كالكو اندحر دا فقارنيا اندحر تخوينا فيديو كولين غيرا انداتا زاربت كسدلي اندحر دا تخل تخوينا حاتيتيا حرايلاتني نساغن انداتا زاربت فيديو كولين زي كونه توسخ نجر نحانت غوالن ستيتي انا رئيا زي فلت فيديو طرح نبسا سيديدات اللي إذا فيديو زد أنا يمنيو إذا سألزي أنا يفلطني كرم حجز رأخوخي كال السيد كله يزلخ فيديو جن ناي كال سبيو سلمنتاي ناي كال دا سديد كله يلم بس حاطت كوا كم زيلك حتى كله نبع عليون رأسي كتكوس دلي مغنياتو حدا نجر كبر هاللي كيلو نزمل سزي دا تتصبخ كله بزو حمزنا يباج أو سحق زلو ملقتي مسيني سلزي يحواتي أبزا ساعات زي أخي أنا أب حلمي كخون اللي اندات منخو أب حلمي نفسي أي رخب كوان أب حدا إنكليل حشوية كم زلخو نفسي مسفلت كوا كبرابر كيله انتاي مو ماي مسحلفو انتاي كعب سلي إحواتي سلازي حدا عبي دراما حدا عبي تواسقو نهيوتي يتصبيا كم زلو أي ساحاتكون دحر خلت معالتي بملؤ فيديوهات أنا زسردكوو أنا زتداولكوو مثلي انتاي كم زمثل أمو ها نخطر إيو مثلي طرح نفسي زحفر فيديو
ናባይ ተመሊሱ ተላኢኽኒ እዚ መልእኽቲ ዳ ንምንታይ ናባይ ሰዲድ ክለይ ምስ በልክዋ እዚ ሰይደልካ ዘለኹ ንዓኻ መዘከርታ ክኾነካ እንታይ ዓይነት ቪድዮታት ከም ሰደድካለይ ከይትርስዑም ኢለ ሰዲደልካ እሱ ዘይኮነ ግን እዞም ትሪኦም ዘለኻ ቪድዮታት ናብዚ ብምሉኡ ሶሻል ሚድያ ከይበተንክዎምን ከይዘርጋሕክዎምን ከለኹ ነብስኻ ከተድሕን ትኽእል ኢኻ ስለዚ እንድሕር ደኣ ፍቓደኛ እንድሕር ተኾንካ $5,000 ኣብ ዝሓፀረ ግዜ እንድሕር ደኣ ክሰድድ ተኽኢልካ ኦኬይ ናብ ሶሻል ሚድያ ዝዝርግሑ ምኽንያት የብለይን ተዘይኮይኑ ግን ኣብ ዝሓፀረ ግዜ ኣነ ዘድልየኒ ኦኬይ $200 ሰይድካለ ኢኻ እኹል ንዓይ ተዘይኮይኑ ነብስኻ ክትድሕን ተደሊኻ $500 ዘይኮነ $5,000 ኣብ ዝሓፀረ ግዜ ስደድ ተባሂለ ኣነ ዝሕዞ ጠፊእኒ ዝሓስቦ ጨኒቕኒ ነዛ ነብሰይ ከጥፍእ ክንደይ ግዜ ዘይሓሰብኩን ዘይሓለምኩን ነዚ ነገራት እዚ ዋላ ሓደ ነገር ከማኽረኒ ዝኽእል ሰብ ላዕልን ታሕትን ክብል ይደሉ እሞ በቲ ዝገበርክዎ ሸም ኣፀያፍ ነገራት ከዓ ንነብሰይ ባዕለይ ቃልዕ ከይወፅእ ኢለ ነዚ ነገራት እዚ በተን ዘለዋኒ ዓቕመይ ክጋላገል ፈቲነ ስለዚ በጃኹም የሕዋተይ ኣነ ዘለኒ የብለይን መንእሰይ ሕጂ ስራሕ ዓለም ከኣቱ ቁርብ ዝሰርሕ ተማሃራይ ዘለኹ ስድራ ከዓ ብዙሕ ዝእለዩ ኣለውኒ ስለዚ ነዚ ገይረ ዘለኹ ጌጋታት በተን ዘለዋኒ ሰልዲ ሴፍ ገይረን ዘለኹ በጃኹም መሓሩኒ ፍርቀን ክሰደልኩም እተን ፍርቀን ግን የብለይን መሓሩኒ ምስ በልክዎም ኦኬይ ነዘን ትብለን ዘለኻ ሰልዲ እውን ኣብ ዝሓፀረ እንድሕር ደኣ ሰዲድካየን ንሕና ነዚ ንብሎ ዘለና ነገራት ኣይንውዕሎን ኢና ክንድምስሶ ኢና ንስኻ እውን ደምስሶ ኢሎምኒ ተሰማሚዕና ኣብ ዝሓፀረ ግዜ $2,500 ሰዲዶሎም ምስቲ 200 ኣቐዲመ ሰደድክዎ ከባቢ $2,700 ሰዲደ እዚ ክብለኩም ከለኹ ከዓ ምስ መሐወሉ ይንገለን ገይረ ከባቢ $3,000 በፂሑ በዚ ነገራት እዚ ክገላገል እንዳበልኩ ግን ድሕሪ 2 ሰሙን ከዓ እተን ዝተረፋ ሰልዲ ተዘይ ሰዲድካየን እዛ ዝበልናካ ንሕና ፖስት ክንገብሮ ኢና ዝብል መልእኽቲ መፂኒ እንተዝህልወኒ ክንዱእ ሰልዲ ኣብ ዝሓፀረ ግዜ ምሰደድ ኩሎም ነቲ ዝብሉን ዘለዉ መታን እንተመሓሩን ኢለ ግን የብለይን ካበይ የምፅአ ክሰደሎም ተለቂሐውን ክሰደሎም ኣይደለኹን ምክንያቱ ተወሳኺ ነገር ኣነ ኣብ ሽግር የኸኣቱ ስለዚ ከዓ ንዓኻ ዝድውለልካ ዘለኹ እንታይ እንተገበርኩ ይሓይሽ መጀመርያ ግዜ ምኽሪ እንተረኸብኩ ካልኣይ ነገር ከዓ ይሕዋተይ ኣብ ከምዝናተይ ሽግራት ከይኣቱ እሞ ብንግህኡ ክመሃሩ ኣብ ከምዚ ዓዘቕቲ እንድሕር ኣትዮም ከምዝናተይ ሰነፍ ሰብ እንድሕር ተኮይኑ ክጥቃዓይ ተዘይኮይኑ ግን ኣብ ብዙሕ ሓሸውየ ዕንክልል ከይንኣቱ መንእሰያት ብጣዕሚ ንጠንቀቕ ካብዚ ቪድዮ እዚ ብዙሕ ክንመሃር ንኽእል ብወገንኩም ካብ ናትኩም ሓሳብን ምኽርን ትብልዎ ነገራት እንድሕር ሃልዩ ኣብዚ ኮመንት ፀሓፉሉ እዞም ሰባት እዚኣቶም 5,000 ይስደደሎም ዶ ወላ እውን ሰዲድሎምን ፅባሕ ንጎኸ ይጎድፍዎ ዶ ብዙሕ ነገራት ከም ትሰምዑ ዘለና ኣነ ዝፈልጣ ዓርከይ ዝነበረት እሞኻ ዓርከይ ዝነበረ ቪድዮ ሒዝለይ ስእሊ ሒዘል ክለኹ እንዳበለ የሸገርንሎ እንዳተባሃለ ብዙሕ ቪድዮታት ተዘሪቡሉን ተሰሚዑን እዩ እዚ ነገራት እዚ ግን ዘይተኸስዮ ዓዲ ሕጊ እንዲ እንዳተባሃልካ ብዙሕ ነገራት ይግበር እዩ እሞኻ ትፈልጦ ሰብ ድሕር ተኾንካ ከዓ ትሕዞ ኢኻ ናይዚ ጉዳይ እዚ ግን ፍልይ ዝበለ ኮይኑ መን ኢኹም ዝገብሮ ዘሎ ኣይፈልጥኒ እንታይ ዓይነት ጉሩብ እዮም ሒዞሞ ዘለዉ ኣይፈልጥኒ እሞ ከዓ ኣብ ኢትዮጵያ ከይድኸ ክኸሶም ይኽእል ዶ እቲ መንግስቲ ኸ ነዚ ነገራት እዚ ይቕበሎ ዶ እንታይ ዓይነት መፍትሒ እንተገበረ እዩ ሰብ እዚ ካብዚ ሽግራት እዚ ክገላገል ዝኽእል እንድሕር ደኣ ናብ ሰብ እንድሕር ተወፅየ ጉዳይ ክፈልጥዎ እዮም እንድሕር ደኣ እሳቶም ከዓ ዋላ ሓንቲ ነገር ሓላፍነት ዘይብሎም እንድሕር ተኮይኖም ፖስት ክብልዎ እዮም ስለዚ ኣነ ዝመፀኒ ሽግራት ፅባሕ ንጎ ዓብይ እዩ ነገራቱ ሂወተይ ናይ ምሕላፍ ተኽእሎታት እውን ክህልዎ ይኽእል እዩ ፅቡቕ ነገሩ ኣብዚ ግዜ እዚ ኣነ ዝኾነ ኣብ ሪሌሽን ዝበሃል ነገር የለኹን ዋላ ሓንቲ ነገር ዓርኪ የብለይ ሰበይቲ የብለይ ኣነ ንዓይ ትኾነኒ ኣብ ምድላየ ነይረ ነዚ ነገራት እዚ እንድሕር ደኣ ከምዚ እንተተሰሚዑ ከምዚ ገይሩ እቲ ናተይ ስእልን ገለመታት ፖስት እንተገይሩ እታ ፅባሕ ንጎ ንዓይ ተቐርበኒ ጓል ኣንስተይቲ ኸ መንያ እንታይ ዓይነት ሓድገት ያ ንዓይ ክትገብረለይ ብዙሕ ነገር እዩ ኣብ ሂወተይ ሻቁሎት ዘለኒ ስለዚ ሲ እንታይ እንተገበርኩ እዩ ዝሓይሽ እተን ሰልደም ዶ ክሰደሎም ይሰምዑን ተልዮም ባዕሎም ፍለጡ እንታይ እንተገበርኩ ይሓይሽ ስለዚ ምኽርኹም የድልየንሎ ብተወሳኺ ነገር ግን ይሕዋተይ ኣብ ዝናተይ ሽግር ንኸይተኣቱ ተጠንቀቑ ኣብዚ ግዜ እዚ
እዚ ሶሻል ሚዲያ እዚ አንፎቶ ስሒቱ መቋፀር ዘይብሉ ቦታ እዩ ዝኸይ ዘሎ ብዙሕ ነገራት ነዚ ነገራት እዚ ተጠቂሞም ብዙሓት ዘይ ሓላፍነታውያን ሰባት ናብ ረብሖም ከውዕሉ ዝውዕሉ ዘለው ሰባት ብዙሓት እዮም ስለዚ ንጠንቀቅ ዘይንፈልጦም ሰባት ሪኮስት ሓቲቶምና ዘይንፈልጦም ሰባት መሰጅ ሰዲዶምልና ንሕና ተቀዳዲምና አይን መልሰሎም ወይ ድማ ተመልስናሎም ከዓ መን ምዃኖም ፈሊጥና ንሕና ተተንካፍ ነገራት ኢንፎርሜሽን ብዞም ሰባት ዚኣቶም ክንለዋወጥ የብልናን ስለዚ ነፍስና ነድሕን ደቅና ንምሃር ይሕዋትና ንምዓድ ኣብ ከምዛ ዓይነት ሽግር ሓሸውየ ኮለል ኣይንበል እዛ ቪድዮ እዚኣ ናብ ብዙሓት ክትበፅሕ ሼር ላይክ ኮመንት ብዓብይ ከዓ ሳብስክራይብ ከምዛ ዓይነት ሃናፂ መኻሪ ወይ እውን ኣሕዛኒ ዝኾነ ዓይነት ፕሮግራም ክንሰምዕ እንድሕር ተደሊና ሳብስክራይብ ንግበር ደቂ ዓበይቲ ከም ተወሳኺ ናብ ብዙሓት ክትበፅሕ ሼር ላይክ ኮመንት ቴንክ ዩ